ድማ ኣብቶም ምስኡ ዘለዉ ካብኡ ዘይፍለዩ ንረቢ ዝዝክርዎ ድማ ምስኦም ይቆጽሮም። ሰኪና ማለት እንታይ ማለት እዩ? ሰኪና ማለት ቅሳነት ማለት እዩ። ርግኣት፣ ህድኣት። እዚ ዓለም ተመንዩ ክረኽቦ ዘይክእል ዘሎ። ቀሲንካ ንኽትረክብ ክትውዕል ብደቃኢቅ ባዕሉ ጥዕና እዩ። ሓደ ካብቲ ዓብዪ ነፋውስ፣ ኣፋውስ ኮይኑ ተረኺቡ ዘሎ ንገሊኡ ሕማማት፣ ቅሳነት ዘይምስኣን፣ ዘይምርካብ። ቅሳነት ትረኽበሉ ጥዕና ኣለካ ማለት እዩ። ቅሳነት እዚ ህዱእ ይበሃል፣ ስኩን ይበሃል። استغراقك في تفكيرك يكون لوجه الله تعالى። ያዕኒ ሓሳብካ ተኪሩ ኣዕሪፍካ ናብ ረቢ ትቐርበሉ ሰዓታት። ረኣዩ ሕጂ ቁርኣን፣ መጅልስ ቁርኣንን መጅልስ ካልእን ንርኣዮ ፍልልዩ። لأن ومجلس علم كذلك يعني تنزل فيه السكينة። ሰኪና ህዱእ ማለት እዩ። ሱቕ በሉ ከይበልካ ሱቕ ዝበሃለሉ ሰዓት፣ ኣደብ ግበሩ ትረብሹ ከይበልካ፣ ኢሻራ ከይሃብካሲ ባዕሉ ዝዘምጸሉ ኩሉ ቀራእን ሰማዕን ህልም ኢሉ ዝጥሕለሉ ሰዓታት እዩ። እዚ ብወርቂ ዓዲግካ ኣይትረኽበሉን እዩ። ኣብ ዝኾነ ሰዓታት ከይድካ ኣይትረክብን። إلا إذا اعتكفت في بيت من بيوته تعالى። ኣብ መስጂድ ከይድካ ክትዕቆብ ከለኻ፣ ልብኻ ኣውዲእካ ናይ ዱንያ ጸገም ብእንግድዓኻ ጌርካ፣ ሰንዲኻ ኮፍ ኢልካ ቁሩብ፣ ብክንደይ መሓዋላት ጌርካ እትረኽቦ ሰዓታት፣ እዚ ብቐሊሉ ኣብ ቁርኣን ዝቕረኦ ቦታ ኣብ መስጊድ ክትረኽቦ ትኽእል ማለት እዩ። والرحمة፣ ራሕማ ድማ ናይ ረቢ ዝእወጀሉ እዋን እዩ። ራሕማ ኣነ ምሒረኩም እየ፣ ራሕማ ናይ ረቢ ይኽስክስ ኣለኹ፣ ውሰዱ ሽሻይ ናተይ ማለት እዩ። حسي ومعنوي። وتحفه الملائكة، هذا شيء من أسمى ما يتمناه الإنسان። يعني ንስኻስ መላኢካ ክሓቑፉኻ፣ መን ኢኻ ንስኻ እዚ ዕድል እዚ ዝወሃበካ ዘሎ? تحفك الملائكة፣ መላኢካ ዓንተቦይ ተዛሪብናሎም ነርና ኢና። እዚኦም ናይ ረቢ ባሮት፣ لا يعصون الله ما أمرهم ويفعلون ما يؤمرون ኢሎም ፈትዮም ክሕዙኻ ከለዉሲ፣ ሓደ ናይ ዱንያ ሰብ እንተጨበጠካ እንዲኻ፣ እወ ንዓይ እኮ ሰላም ኢሉኒ እዩ፣ ንዓይ እኮ ሒዙኒ እዩ ኢልካ ልብኻ ትጠፍኣካ። ስለዚ እዚኦም ክሓቕፉኻን ክስዕሙኻን ክሕዙኻን ክደፍኡኻን ክትጉንጾምን እንከለኻ ኣብ መጅልስ ንቁርኣን ክትሰምዑ ኢልኩም፣ ንቁርኣን ክትቐርኡ ኢልኩም፣ ኣየናይ ዕድል እዩ እዚ ማለት እዩ። ሓደ ዓብዪ ዕድል እዩ ናስ። وقال تعالى اذكروني أذكركم واشكروا لي ولا تكفرون። ረቢ ድማ እንታይ ይብል? ዘክሩኒ ደኣ ብቁርኣን ዘክሩኒ ኢኹም። ንምንታይ? أذكركم፣ ኣነ ክዝክረኩም። من ذكرني في نفسه ذكرته في نفسي ومن ذكرني في ملأ ذكرته في ملأ أعظم منه። ረቢ ይብል፣ ኣነ ኩላ ሻዕ ይድልየኩም እየ። ዘክሩኒ ኢኹም ክዝክረኩም እየ። ኣመስግኑ ኢኹም ኣይትኽሓዱ። واشكروا لي ولا تكفرون። لذلك ቁርኣን ዝቐርእ ኢሎሞ دائما هو يذاكر مع الله، يتذاكر مع الله። ምስ ረቢ መዛርብቲ ረቢ እዩ። ቁርኣን ዝቐርእ መዛርብቲ ናይ ረቢ ኢኻ። መዛርብቲ ናይ ረቢ እንታይ ማለት እዩ? ሓደ ንጉስ ዓዲሙካ፣ እከለ ወዲ እከለ ይምጻእ ምሳይ 2 ደቂቕ፣ 3 ደቂቕ ከዛርቦ እየ ክብለካ ከሎ እንታይ ትኸውን? ይምክን ከይከድካ ትመውት ብታሕጓስ። ኣቦ እከለ ጽባሕ ተጸዊዕኩም ኣለኹም እዩ ቀበሌ፣ ሕጂ ተጸዊዕኩም ኣለኹም እዩ ሓላፊ ናይ ሃገርና፣ ዝኾነ ሽመኛ ጸዊዕኩም እዩ፣ ደልዩኩም ኣለኹ፣ ምስኡ ናፊቐዮም እየ፣ ደልየዮም እየ፣ ፈልጦም ነይረ እየ ኢልኩም ኢሉ መልእኽቲ ምስ መጾም፣ ያ ኣላህ መዓዝ እያ ትወግሕ? እንታይ ክብሎ እየ ኢልካ ብታሕጓስ ጭንድሕ ኢሎም ሓድሩ። ከም ዘለኩም ግን ዓዲ ረቦም ክኸዱ ይኽእሉ። ምኽንያቱ هذا بشر፣ እዚ በሸር እዚ لو عمل ما عمل إيش፣ እንታይ ክበካ እዩ? مما قسمه الله تعالى፣ እቲ ረቢ ዝኸተበልካ እዩ ዝህበካ። ኣማ ብኢድ ኣዙር ገይሩ ረቢ ዘበለካ። ብቐጥታ ካብ ረቢ ንክትረኽቦ እንከለኻ፣ ምስ ረቢ ኮፍ ኢልካ ንክትብል ከለኻ፣ እሞ ናይ ረቢ ህያብ ከምዚ ናይ ንጉስ እዚ ዘይኮነ። ኣላህ። ኣንታ ቁርኣን ኣይቀራእኩን እየ፣ ብዙሕ ጸገም ኣለኒ፣ ክቐርእ ኣይክእልን እየ፣ ክሰምዕ ግን ይደሊ እየ፣ ይፈቱ እየ ትብል ድማ ዓብዪ ዕድል ኣለካ። ረቢ እንታይ ገይሩ? ኣንታ ቃርኣይ ኣጅሪ ክህበካ ከለኹ ሰማዓይ እውን ኣጅርኻ ኣለካ ኢሉ። أن قارئ القرآن له أجر القراءة وللسامع والمنصت أيضا أجر الاستماع. እቶም ጽን ኢሎም ዘዳምጹ፣ ዝሰምዑ፣ ከምዚ ሕጂ ሙቃበላ ክንቀርእ እንከለና ነምሲ፣ እዞም ደቀይ ንዓኻትኩም ክሕልዉ ወለድኹም ከቢቦም ምሳና ዘብሉ ከዕርፉን ክድቅሱን ተራዊሕ ሰጊዶምሲ መሊሶም ምሳና ትኽስ እንዳበሉ እንታይ ደፊእዎም? እዚ ሓላዋ ናይ ቁርኣን ጀዚብዎም። ንምንታይ እዚ ኸይራት እዚ እንዳተኸስከሰ እንከሎ፣ ደቅና ንኣሽቱ እንከለዉ ዝሓፍሱ፣ ንሕና ከ ዘይንሓፍስ ምባል መምርሒ ገይሮም፣ ዕላማ ገይሮም ምሳኹም እንዳምሰዩ፣ እዚኦም ድማ ከምቲ ንሕና እንዳቐራእና ኣጅሪ እንረኽቦ፣ ንሶም ድማ እቲ እንዳሰምዑ ዝረኽቦ ኣጅሪ ናቶም ድማ ብዙሕ እዩ። فقد ورد عن النبي صلى الله عليه وسلم أنه أمر أصحابه أن يقرأوا عليه القرآن فاستعظموا ذلك وقالوا: أعليك نقرأ وقد نزل عليك القرآن. ኣላህ፣ ቅርኡለይ፣ ኣነ ከምቲ ባዕለይ ዝቐርኦ ክሰምዖ ድማ ይደሊ እየ ምስ በሉ፣ ፈሪሖም ፈርፈር ኢሎም ቀጥቂጦም ሰሓባ። ዋይ፣ ኣንቱም ረሱሉላህ፣ እዚ ቁርኣን እዚ ንዓኹም ኢሉ ወሪዱስ፣ ንሕና ድማ ብኣፍና ክንቀርኣልኩም ኣዚዝኩምና እምበር፣ እዚስ ላላ፣ እዚስ ኣይትበሉ፣ ኣጆኹም፣ ከምቲ ባዕለይ ዝቐርኦ ክሰምዖ ስለ ዝደሊ እየ ኢሎሞም፣ ቀርኡሎም ከሎም፣ لقد أوتيت مزمارا من مزامير آل داود ዝበሉ በዓል ሰይድና ኣቢ ሙሳ ኣልኣሽዓሪ፣ በዓል ሰይድና ዓብዱላህ ብን መስዑድ፣ في حديث مشهور፣ ብዙሕ ይሕጎሱ ነይሮም ረሱል ሰለላሁ ዐለይሂ ወሰለም ቁርኣን ክሰምዑ ካብ ሰሓባ። ከዛሊክ ኣንታ ቁርኣን ክትቀርእ ዕድል ዘይገጠመካ፣ ደሓን ኮፍ ኢልካ ምሳና እንተምሰኻ ክንቀርእ እንከለና ድማ እዚ ዕድል እዚ ክትሓፍሶ ትኽእል ኢኻ ማለት እዩ። والقاعدة في الإسلام كما تعلمون أن القارئ والمعلم كالحالب والمتعلم والمستمع كالشارب كلاهما في مكسب عظيم وربح كبير. ረኣዩ እቲ ዕድል ናይ እስልምና ዝገበሮ፣ ዓላማይን ተዓላማይን፣ ቀራኣይን ሰማዓይን እዚኦም ኣብ ኣጅሪ ሓደ ኢልዎም። ከም ምንታይ? ከም ሓደ ጤል ኣላቶ ሓሊቡ ምስ ዝሰቲ፣ ሓሊቡ ምስ ዘስቲ፣ ክልቲኦም ሰትዮም ኣለዉ። ንሕና ሓሊቡ ዝሃበና ሰቲና፣ ንሱ ሓሊቡ ዋና ኮይኑ ሰትዩ፣ ኣብ መጨረስታ ነቲጃ እንታይ ተረኺበ እንተበልና ከብዲ መሊኤን። ከብዲ እንታይ መሊኤን? ጻባ መሊኤን። ኣብታ ከብዲ እቲኣ ጻባ ኣላ፣ ኣብ ከብድና ጻባ ኣለዋ። ኣብቲ ንሱ ኣጅር ኣለዎ፣ ንሕና ድማ ኣጅር ኣለና ማለት እዩ። وما ربك بظلام للعبيد። ረኣዩ ናይ ረቢ እዚ ክንክን እዚ ሲ እንታይ ክንገብረሉ ኢና? ስጋዕ ክንድዚ ገይሩ ዝሕንቅቐና እዚ ረቢ እንታይ ክንገብረሉ? ኣወል ቅድሚ ኩሉ ዝኸለቐና ንሕና ምእንቲ ክንከስበሉ። ይኽሰቡ ደሓን ኣዊጀ ኢሉ ከይኣክል ድማ ንዑ ደኣ ከምዚኣ ግበሩ፣ ንዑ ደኣ ከምዚኣ ኢሉ ስጋዕታ ንሞተላ መዓልቲ እንክብካበ ዝገብረልና ኣየናይ ጎይታ እዩ እዚ? ዝህበካ እኮ እንክብካበ ይገብረልካ። ካልኣይ መዓልቲ ከይትመጾ ኢሉ፣ ኣብ ካልኣይ መዓልቲ፣ ሳልሳይ መዓልቲ ከይትመጾ ኢሉ ጠባይ እዩ ዝልውጥ። ናይ ረቢ ግን ንዑ ደኣ እናበለ ኩለሻዕ መኽዘኑ ስለ ዘይውዳእ፣ ሂቡ ስለ ዘይጭርስ፣ ዘይጠዓስ፣ መን ስለ ዘይብሉ፣ ገይረልኩም እንደ ትማሊ ቅድሚ ትማሊ ደኣ ኣቢለ እንደ ዘይብል ስለ ዝኾነ፣ ከምዚ ገይሩ ይዕድመና ኣሎ። እምበኣር እዚ ቁርኣን እዚ ፈዲላ ናቱ በዚ ጀልሰና እዚ ዝጭረስ ኣይኮነን። ኣዳብ ናቱ ቁሩብ እንተተዘራረብና፣ ثم اعلم أن تلاوة القرآن الكريم التي ينتفع بها صاحبه هي التلاوة المصحوبة بالتدبر والتفهم لمعانيه. ቁርኣን ኣጅሪ ዘለዎ ኣጅሪ ንቐርእ መዓስ ኢና? أعوذ بالله من الشيطان الرجيم. بسم الله الرحمن الرحيم. يا أيها المزمل قم الليل إلا قليلا نصفه أو انقص منه قليلا أو زد عليه ورتل القرآن، ورتل القرآن ترتيلا. إنا سنلقي عليك قولا ثقيلا. يا الله، يا الله. ቁርኣን ክትቐርኦ እንከለኻ ብተርቲል ጌርካ፣ ብተጅዊድ ጌርካ፣ መኻርጅ ልሑሩፍ እናፈለጥካ፣ ኣየናይ እዩ ዝሰሓብ፣ ኣየናይ እዩ ዘይሰሓብ፣ መዲ ጠቢዒ ዝበሃል ኣሎ፣ መዲ ዋጅብ ዝበሃል ኣሎ፣ መዲ ጃኢዝ ዝበሃል ኣሎ፣ መዲ ክልሚ ሙተቀል ዝበሃል ኣሎ፣ ክልሚ ሙኸፈፍ ዝበሃል ኣሎ። ኢድጋም፣ ኢኽፋእ፣ ኢዝሃር፣ ኢቅላብ፣ እዚ ኩሉ ቀዋዕድ፣ እቲ ዘይረሳዕኩሞ ብኣእምሮ ንወስዶ ነበርና ዑሉም። እዚታት ከምኡ ጌርካ እንተ ደይቀራእካ፣ ورتل القرآن ترتيلا أفلا يتدبرون القرآن أم على قلوب أقفالها أفلا يتدبرون القرآن ولو كان من عند غير الله لوجدوا فيه اختلافا كثيرا። እዚ ቁርኣን እዚ ንምንታይ ጽን ኢሎም ዘይቀርእዎ፣ ጽን ኢሎም ዘይርድእዎ? ካብ ካልእ ወሪዱ እንተትኸውን እኮ ክንደይ ሽግርን ጸገምን ምሰበሉ። ካባና ስለ ዝወረደ እዚ መድሕን ዘለዎ እዩ። ጽቡቅ ጌርኩም ቅርእዎ። ከምቲ ሰይድና ጅብሪል ዓለይሂ ሰላቱ ወሰላም ንሰይድና ረሱል ሰለዋቱላሂ ወሰላሙ ዓለይህ ዘቕረእዎም ከምኡ ጌርኩም ቅርእዎም። ሰይድና ረሱል ሰለላሁ ዓለይሂ ወሰለም تلقنها من الأمين الحبيب جبريل عليه السلام وأدى الرسالة وبلغ الأمانة. كذلك ንኡማ ድማ ኣብጺሖም እዮም፣ ጾሮም ኣውሪዶም እዮም፣ ነጊሮም እዮም፣ ኣዕሊሞም እዮም። ንሰሓባ ኣብቲ ወቕቲ ነበሩ፣ ሰሓባ ድማ ንድሕሪኦም ዝመጹ ድማ ንታብዒን፣ ታብዒ ታብዒን ስጋዕ ሕጂ መጨረስታ ተጠየቕቲ ኮና ዘለና። ነዚ ዲን እዚ ክነዋስቦ፣ ከነሳግሮ፣ ከነሕልፎ ተጠየቕቲ ዘለና ንሕና ሎሚ ንርከብ ዘለና ኣስላም። መኺሉ ደው ኢሉ ከይተርፍ፣ ኣብ ሽማግለታት ጥራሕ ኮይኑ ኣብ መንእሰይ ምእንቲ ክሳገር ክሓልፍ ጻዕሪ ክግበር ይግባእ። ረኣዩ ዲን እስላም፣ ንሕና እስልምና ጻዕሪ ንገብር እንተበልና እኮ ሓደ ግቡእ ኢና ንገብር ዘለና። መብራህቲ ናይ ዓለም ኣገዲድና ዘእተናዮ የብልናን። እንታይ ደኣ ነንሕድሕድና ንሕና ንጠንክር። ከምቲ ረሱል ሰለላሁ ዐለይሂ ወሰለም ዘወረደሎም لكم دينكم ولي دين፣ ንሕና ዘደለየ ዘመጸ ይእመን ይምጻእ ይእተው። ስብከት ናይ እስልምና እኳ ከምቲ ናይ ካልእ ስብከት ብወፈራ ዘይተገበረ፣ ናይ ረቢ ደልይዎ እዩ ሒዝዎ ዘሎ እምበር፣ በቲ ንሕና ንገብሮ እኮ ዋላ ሓንቲ፣ ግን መድሕን ስለ ዝገበረ ጎይታ፣ إنا نحن نزلنا الذكر وإنا له لحافظون፣ ዝክሪ እዚ ንሕና ኣውሪድናዮ ክንሕልዎ ኢና። ንዕኡ ዝኽተሉ ሰባት እውን ስጋዕ የውመል ቅያማ ብብዝሒ ክንፈጥሮም ኢና ኢሉ ቃል ስለ ዝኣተዎ እዩ እምበር፣ ንሕና ሓቂ ሒዝና እንከለና ባዕልና ንዕኡ ኢልና እኳ ዘይተገተርና፣ ጽልኢ ዓለም ምሉእ ንእስልምና ጸልኦ ዘሎ እንታይ እዩ ገይሩ? ሰቢኹ ናትካ ዲን ዶ ሕማቕ እዩ ኢሉ እዩ ነቲ ዲን ብየማን ዝርከብ፣ ጸጋም ዝርከብ፣ ቅድሚት ዝርከብ፣ ድሕሪት ዝርከብ ደይ እስልምና ዘሎ ተቃዊምዎ እዩ? ኣበደን። እንታይ ደኣ ንሕና ንጠንክር፣ ዲንና ዝሓዘ ዝፈትዎ ነገር ንግበር፣ ረቢ ዝኣዘና ንግበር እንተበልና፣ ሽምናን ዘይሽምናን ዝህበና ዘሎ ዓለም ሙስሊሚን ሙተጠሪፊን ዝበሃሉ ስም ወፂኡ፣ እንታይ እዩ እዚ? ኣጋንንቲ። እንታይ ኣጋንንቲ ደኣ? እንታይ ደኣ ዘይዓተርካ ደኣ? ስዋ ዘይዓተርካ ደኣ ዘይለኻ ደኣ? ካልእ ዘይገበርካ ደኣ? መስጊድ ዘይሓደካ? ኣየናይ እዩ ትጋነን? እቲ ተባሂልካዮ ዘለኻ ሓሙሽተ ወቕቲ ንትሰግድ። ንዓ ስቕ ኢልካ ሓሙሽተ ወቕቲ ኣይትስገድ፣ ሰለስተ ግበረን ክልተ ግበረን ትበሃል ዘለኻ፣ ኣጋናናይ ትበሃል ዘለኻ ደኣ ወጺእካ እንዲኻ እንድሕር ሓንቲ ሓዲግካ። እቲ ረቢ ሓላል ዝበሎ ሓራም ትብል እንድሕር ኾንካ፣ ብልዒ ይኹን መስተ ይኹን፣ ኩሉ ነገር ይኹን፣ እዚ ተረኺቡ ዘሎ ኣብ ዓለም፣ እዞም ደቀይ ቀሊል ነገር ከይመስለኩም፣ እዚ ድማ ዘስግእ ኣይኮነን። ንሕና ብሓይሊ ወንጪፍና ከም ጸላኢ ዝብሎ ብሴፍ እዩ እስልምና ኣእትዩ ዝበሃል። ወለድና ቅድሚ ሕጂ ብሴፍ ዘእተውዎ ሰብ የለን። ተረዲኦምን ተራዲኦምን እዩ። ሴፍ ሒዙ መጺኡ እኳ ግን ሴፍካ ኣይተልዕል ኣይበሃልን እዩ። ክኸትረካ መጺኡ ንምንታይ ትጠማጠሞ ኣይበሃልን። ኬድካ ደኣ ኣይትኽተር እምበር ክኸትረካ ዝመጸ ነብስኻ ተድሕነሉ ምኽንያት ትገብሮ፣ እንተ ሞትካ እውን ጀና ኢሉካ እስልምና። ስለዚ እቲ እስልምና ዝገበርናሉ ምንም ዓይነት የብልናን ንሕና። ኣይ፣ ዋላ ሓንቲ ገበርናሉ። ከነዋስቦ ዝግባእ እነበረ ኣብ ነንሕድሕድና ኣብቶም ኣስላም ኢልና ተዋሃብና መጀመርታ ሽም ኣብኦም እኳ ብግቡእ ክተሓዝ ኣይከኣለን። ኣንኳ እዩ ዘይእስላም ሰባት ሰቢኽናን ኣረዲእናን ንኸነእቱ። ግን እዚ ኩሉ ሕምቀት ናይ እስልምና ቀጥ ስለ ዘይበልና ረቢ ምሳና ክኸውን ዘይከኣለ ዘሎ ንሕና ክልተ ኣንጭዋ ክልተ ዓንዴል ስለ ዝኾንና ኣብ ክልተ መስርዕ ስለ ንረኣይ ስለ ዘለና ኢና እምበር ቀጥ ኢልና እንተትንኸውን ዲንና ከምዚ ኢሉ ኣይምስተደፈረን። ንሕና እውን ከምዚ ኢልና ፍሽኳላት ኣይምስኮንናን ኣይምስፈኾስናን። እምበኣር ፍሽኳል ከይንኸውን ፈኮስቲ ከይንኸውን፣ غثاء كغثاء السيل ኢሎም ረሱል ሰለላሁ ዐለይሂ ወሰለም፣ መልክዕ ናይ ኡመት መሓመድ ኣብ የውመል ቅያማ ክቀርብ እንከሎ፣ ኩሉ ክበልዓኩም እዩ፣ ከም መኣዲ ክምንጥለኩም፣ እንታይ ኮና ውሒድና ኢና ትብል የለን፣ ዋጋ ደይብልኩም ደኣ ኮንኩም። ነንሕድኩም ከምዚ ዘይትሰማምዑ ዘለኹም፣ ቀያሕ እያ ጸላም እያ ክትብሉ ከለኹም ንሓደ ረቢ ሓላል ኢሉ ቀደም ዝወደኦ፣ ሓራም እዩ ዝበሎ፣ ነብዚ እኳ ኺላፍን ሚላፍን እንዳገበርኩምስ ከመይ ገይሩ እቲ ካልእ ሰብ ክኣትወኩም ክመጸኩም፣ ኣንቱም ግናያ ትብል ረቢ መጨረስታ፣ መጨረስታ። هذا أمر صعب جدا። እምበኣር እቲ ቁርኣን ከመይ ዓይነት ጌርና ክንቀርኦ ተደልዩ ዘሎ፣ تلاوة مصحوبة بالتدبر والتفهم ክኸውን ኣለዎ። ትቐርኦ ከለኻ ክርድኣካ፣ أعوذ بالله من الشيطان الرجيم، بسم الله الرحمن الرحيم، قل هو الله أحد እንዳቐራእካ ከለኻ፣ ረቢ እኮ ሓደ እዩ። الله الصمد፣ الله الصمد اللي يعتمد إليه في الشدائد፣ ኣብ ጭንቅን ኣብ መከራን፣ حلال العقد ዝኾነ መፍትሒ ዘለዎ ንሽግረይ ብጀክኡ የለን። يا سلام، الصمد هذا لم يلد ولم يولد። طبعا እንድሕሪ يلد ويولد ኮይኑ ደኣ መኽሉቕ ከማና ክኸውን እንድዩ። ኣይወልድን እዩ፣ ኣይወልድን እዩ፣ ኣይውለድን እዩ፣ ኣይተወለደን፣ ኣቦ የብሉን። ኣቦን ኣደን ድሕሪ ኣለዎ ኮይኑ ፍጡር ክኸውን እዩ ከማና። እቲ ኩሉ ንሕና ዝበጽሓና ክበጽሖ እዩ። ሕማምን ሽግርን መከራን ስእነትን እንታይ ከመይ ረቢ ክኸውን ደኣ? እዚኤን ዓይኒ እዚኤን ናተይን ናትካን መልክዕ እየን። ስለዚ لم يلد ولم يولد እዩ ዝብል ዘሎ ኢልካ ንክትበኪ፣ ንክትቀርእ፣ ንክትፈልጥ። ولم يكن له كفوا أحد፣ ንዕኡ ዝመስል እውን ብምንም ዓይነት የለን። ጸሓይ ጽብቕቲ እያ፣ ብርህቲ እያ፣ ሓያል እያ፣ ንዕኡ ትመስልን እያ ብምንም ዓይነት፣ ናቱ መኽሉቕ እያ። ንፋስ ሃወውላ ብርቱዕ እዩ፣ ውሕጅ እያ ብምንም ዓይነት። ليس كمثله شيء وهو السميع البصير። ليس كمثله شيء وهو السميع البصير። ከምዚ እንዳገበርካ ክትቀርእ፣ መዓኒ ናቱ እንዳተፋሃምካ፣ ኣዋምር ወነዋሂ ክኸውን ከሎ፣ لا تقربوا الزنا ክብል ከሎ፣ ኣይትዘሙ ክብል ከሎ፣ نسأل الله السلامة፣ ዚና እዚ ሓደ ዓብዪ መዓት እዩ ረቢ ኣውሪድዎ ነቶም ዝሰምዑ፣ ዘይሰምዑ ኣዋጁ። እቶም ሰሚዖም ዝኽልከሉ ድማ ማሻኣላህ في نعمة። ሕማማት ተኸልኪሉ፣ ስልስለኦም ጽሩይ ኮይኑ፣ ሰንሰለት ጓል ሰንሰለት ኣቶ ከለ ከለ እትዮመን ካበን ማእከለ ተወልዱ፣ ከለ ተወልዱ፣ ከለ በዓጎይ፣ ከለ ዓትኒ ኢልካ ትምጽኣሉ፣ ስልስላኻ ኮሪዕካ ትቆጽር፣ ወሽመጥ ዘይኣትወካ ብመንጎ እዚኣ ብክስተይ መጺኣ፣ እዚ ወዲ ዘይበሃለሉ፣ ነሰብ ሒዝካ ንኽትጓዓዝ። ያ ሰላም። ኣዋምር ይበሃል እዚ። ነዋሂ ድማ ኣይትቕረቡ ዝበለና። እዚኤን እንዳዘከርካ ከለኻ፣ እቲ ግበር ዝበለካ ንኽትገብሮ፣ ሕደግ ዝበለካ ንኽትሓድግ፣ እዚ እዩ ቁርኣን ማለት። ኣየት ዓዛብ ወኣየት ራሕማ ክትረክብ ከለኻ ንጎይታ ንኽትልምን፣ ራሕማ፣ ጉፍራን ሃበኒ። ኣየት ዓዛብ ክትኸውን ከሎ تخاف وتستعيذ፣ እንተ ጎይታ عذاب شديد، عذاب أليم، وبئس المصير። እዚ ኩሉ መፈራርሒ እዩ ጎይታ ዘምጽኦ። ብርቱዕ ዝኾነ ሳቄት ጥራሕ ከይኣክልሲ ብርቱዕ ሳቄት፣ ኣሊም፣ ዘሕምም፣ ዘምውት፣ ኣድሕነኒ፣ ኣነን ስድራይን፣ ኣነን ስድራ ቤተይን ደቀይን ኣሕዋተይን ሙእሚኒን ኢልካ ዱዓ ንክትገብር ማለት እዩ። كتاب أنزلناه إليك مبارك ليدبروا آياته وليذكر أولو الألباب። ኣላህ፣ ኣላህ፣ ኣላህ። ረቢ እንታይ ይብል? كتاب أنزلناه إليك። እዚ ክታብ እዚ ዘውረድናኩ ሙባረክ፣ ባሪክናዮ ኢና። ኣላህ። ይህሞ ንምንታይ እዩ ትርጉሙ ኸ? ليدبروا آياته፣ እቲ ኣያት ናቱ እዝንኹም ጸሊኹም ጺን ክትብሉ። وليذكر أولو الألباب፣ እቶም ለባማት ድማ እዚ ዝቐርእዎ ንኽዝከሩ፣ ቀሪእካ ወዲኤ ኢልካ ዓጺፍካ ክታብካ ንምቕማጥ፣ ከምዚ ሕጂ ንገብሮ ዘለና ረመዳን ኣትዩ ኢልካ፣ ኣበይ ኣለዋ ክታብቲ ዓመት ምሉእ ተኣሲረን ዝነበራ ተኸፊተን፣ ብጽቡቕ ገይረን ከይቅረኣ እሞ ሙዛከራ ምስ ትቐርኡ ጌርካ ንዓ እዚኣን ጅዙእ ንስኻ ቅራእ፣ እዚኣ እንታይ እያ ትርጉማ፣ እዚኣ እንታይ እያ ማዕናኣ ከይበሃል፣ ሸረፍ ሸረፍ ኢልካ ሱቕ ኢልካ እንተቐራእካ፣ እዚ ዳርጋ ዘይቀራእካ እዩ ስለ ዝቑጸር፣ ኣብዚ ወርሒ እዚ ብዛት ክንከስበሉ ዝግብኣና ለይትን መዓልትን። الرسول صلى الله عليه وسلم كان يتذاكر في رمضان። مع سيدنا جبريل. ሰይድና ጅብሪል መጺኦም ረሱል صلى الله عليه وسلم ስጋዕታ ዓዲ ረቦም ዝኸዱ እቲ ቁርኣን ንዓበል ከመይ ጌርካ ኢኻ ኣቕሪእካዮ ዘለኻ፣ ኣማዕሽርካዮም ዘለኻ ንኡመት መሓመድ፣ ንዓ ድማ ኣነ ከማዕሽረካ እንዳበሉ ድማ የማዕሽርዎም ነይሮም ረሱል صلى الله عليه وسلم ሰይድና ጅብሪል عليه السلام። ንሕና ድማ ካብቶም ዝፈልጡ እንዳቐዳሕና ከመይ ጌራ እያ እዚኣ ትቕራእ፣ እዚኣ ክንደይ እያ ትሰሓብ፣ ሓሙሽተ ትሰሓብ ኣሎ፣ ሽዱሽተ ትሰሓብ ኣሎ፣ ሰለስተ ትሰሓብ ኣሎ፣ ክልተ ትሰሓብ ኣሎ፣ መድ ትበሃል እዚ። እዚታት ካብቶም ዝቕርኡ ንዑ ቅርኡና እንዳበልካ ብጽቡቕ ድምጺ ጌርካ፣ ንህቢ ዝንቁ ዘሎ ጥዑም ኣቃርኣ ጌርካ ንክትቐርእ፣ እዚ ኣንኳይ ንስኻ ሰማዒኻ ዝድሰተሉ ክትቐርእ መጥሉብ እዩ። وصلى الله على سيدنا محمد وعلى آله وصحبه وسلم. ربنا انفعنا بما علمتنا، رب علمنا الذي ينفعنا، رب فقهنا وفقه أهلنا وقرابات لنا في ديننا مع أهل القطر أنثى وذكر. رب وفقنا ووفقهم لما ترتضي قولا وفعلا كرما، وارزق الكل حلالا دائما وأخلاء أتقياء علما، نحظى بالخير ونكفى كل شر. ربنا واصلح لنا كل الشؤون وأقر بالرضا منك العيون، واقض عنا ربنا كل الديون قبل أن تأتينا رسل المنون، واغفر واستر أنت أكرم من ستر، وصلاة الله تغشى المصطفى من إلى الحق دعانا والوفا، في كتاب فيه للناس شفاء، وعلى الآل الكرام الشرفاء، وعلى الصحب المصابيح الغرر. اللهم اهدنا بهداك واجعلنا ممن يسارع في رضاك، ولا تولنا وليا سواك، ولا تجعلنا ممن خالف أمرك وعصاك. آمين. وإلى حضرة النبي صلى الله عليه وسلم الفاتحة. بسم الله الرحمن الرحيم. الحمد لله رب العالمين، وصلى الله على سيدنا محمد وعلى آله وصحبه وسلم. اللهم لا سهل إلا ما جعلته سهلا، وأنت تجعل الحزن إذا شئت سهلا. سبحانك لا علم لنا إلا ما علمتنا إنك أنت العليم الحكيم. ما شاء الله. درسنا البارحة ናይ ትማሊ ምሸት፣ بعض الأسئلة ነይረን ብዛዕባ ናይ ቁርኣን ክንዛረብ እንከለና፣ ተጠየቕናየን፣ ወቕቲ ሓጺሩ ኣኽቲምና ነይርና። فإن شاء الله أحاول دلوقتي أشرح معنى السؤال. እንታይ እዩ ይብል ነይሩ? إخفاق المسلمين في انتشار الدعوة. ንምንታይ ኣስላም ስብከት ናይ እስልምና ክገብሩ ዘይከኣሉ፣ ንእስልምና ጉዕዝኡ ኣሕጺርዎ ዝብል ሓደ። ኣስላማይ ዒባዳ ክገብር ከሎ في مقابل ኢሉ ኣይኮነን፣ ባርያ ብምዃኑ ዝተኣዘዘ ድዩ? ነዚ ክበርሃና ኢሎም بعض الإخوان ስለ ዝጠየቁ፣ ልክዕ እዩ። مسلمين قصروا في تأدية واجبهم نحو انتشار الإسلام. ኣስላም المتأخرين፣ እስላም ሎሚ ዝርከብ ዘሎ ንዛረበሉ ግቡኡ ብዘይ መጠን ኣጉዲሉ፣ ግቡኡ ኣጉዲሉ፣ ንእስልምና ክሰብከሉ ዝግባእ ስብከት፣ ታዕሊማት ኣይተሓላለፈን። እዚ ዋዕዳ ዝወሰድናሉ፣ ዓህዲ ዝወሰድናሉ من لدن رسول الله صلى الله عليه وسلم ኣትሒዙ፣ فليبلغ الشاهد منكم الغائب ስለ እተባህለ፣ بلغوا عني ولو آية፣ ዘየሎ ካብ ዝነበረ ይስማዕ፣ ዘሎ ዝሰምዐ ንዘየሎ የስምዕ የፍልጥ ስለ እተባህለ፣ بلغوا عني ولو آية፣ ዋላ ሓንቲ ኣያ ትኹን ካብቲ ኣነ ተላኢኸ ዘምጽኦ ዘብጻሕኩልኩም ኣብጽሑ ኣዋስቡ ስለ እተባህለ፣ ኣንኳይ ንዘየስላም ዶ ንኸነሕልፎ ተዓሊም ናይ እስላም ነቶም ሙስሊሚን ኣሕዋትና ከንዕልሞ ኣይከኣልናን። ንስድራ ቤትና ብሓጺሩ፣ يعني ما لقي الله عبد أعظم من جهالة أهله ዝብል ኣዘራርባ ኣሎ። እንታይ እዩ እቲ ዝዓበየ ዘንቢ፣ ወዲ ሰብ ጽባሕ ከቢድ ኮይኑ ዝረኽቦ እንታይ እዩ ኢሎሞ? ጀሃላ ናይ ኣህሉ። ጀሃላ ናይ ኣህሉ፣ ስድራኻ ደንቂሮም ንስኻ ጥራሕ ፈላጥ ኮንካ ክትነብር፣ እቲ ዝኸፍኤ ዝዓበየ መቕጻዕቲ ክኸትለልካ ዝኽእል ጌጋ እዩ። ልክዕ እዩ። أيها الابن፣ እዚ ሕቶ እዚ ዝሓተትካ፣ ሙስሊሚን ኣጉዲልና፣ ናይ ቀደም ኣስላም ከም ንዑ ተዓለሙ ጥራሕ ከይኮነሲ፣ ካብ ነብሶም ኣንጸባሪቑ ዝሰብክዎ ነበረ ይብርትዕ። يعني أفعالهم كانت أكثر من أقوالهم። ኣስላማይ ጽፉፍ ስለ ዝነበረ፣ ኣሚን ስለ ዝነበረ፣ ኻይን ኣይኮነን፣ ሳዲቅ እዩ፣ ከዛብ ኣይኮነን፣ ፈራሕ ረቢ እዩ፣ ሙተዓኒት ጀባር ኣይኮነን። ካብዚ ቀለም እዚ፣ ካብዚ መልክዕ እዚ ዘንጸባርቕ፣ ንዕኡ ርእዮም ኣስላም ዝኾኑሉ ሰዓታት ነይሩ። ከሲር ኣምሳል ከምዚታት ተረኺቡ። ሕድሪ ምስ ሃብዎም ከይቆጸሩ፣ በታ ተጠቕሊላታ ነበራ። ድሕሪ ዓመት፣ ድሕሪ 2 ዓመት፣ ኣያ እከለ ሃበኒ ኣበየላ ክበሃል እንከሎ፣ ንሳ እሳራን እንታይ ምህላዋ ከይፈለጡን፣ እንካ ዝሓወይ ኢሎም ክህቡ እንከለዉ፣ ከፊቶም ምስ ረኣይዋ፣ እዚሲ ረቢ ፈሪሑ እዩ እምበር፣ ቆጺረ ኣይሃብክዎ፣ ወርቂ ድዩ ጨርቂ ምዃኑ ኣይፈለጠ። በታ ጠቕለልክዋ፣ በታ ተኣስራ እዩ ዝጸንሐ። ብሓቂ እዚ እዩ እቲ እምነት ወዲ ሰብ ክሕዞ ዝግባእ። እዚ ድማ ካበይ ዝወሰድዎ እዮም? ካብቲ ዲኖም እዩ ተባሂሉ በዚ ናብ እስልምና ዝኣትዉ ብዙሕ ታሪኽ ይነግረና። ብናይ ጎረቤት ምሕላው፣ ሕቁቕ ናይ ጎረቤት። ኣቡ ሓኒፋ ሲሎሞም ኣንጭዋ ተወሪሮም ሓደ ዘበን። ኣንጭዋ ብዘይ መጠን በርቲዐንኦም። ኣንጭዋ ግቡእ እዩ፣ ትመጸካ መከላኸሊ ጌርካ ተጥፍኣ። ሕጂ ሓደ ካብቲ መከላኸሊ ኣብቲ እዋንቲ እነበረ ድሙ፣ ድሙ ከጥሪ፣ ድሙ ጥርዩልና ብለዎም ቤተሰብ። ድሙ እንታይ ድሙ ንዘን ኣንጭዋ እንተ ብኻልእ ጌርና ነጥፍኣየን። ደሓረይ ምስ ኣበየ እንታይ ኢኹም ኮንኩም ትበሎም። እዛ ድሙ እዚኣ ኛው ምስ በለት፣ እተን ደማሙ፣ እተን ኣናጹ ሃዲመን ኣብ እዚ እንዳ ጎረቤትና ክኸዳ እየን። የሁድ እዩ። እቲ መዓት ናይ ገዛና ንዕኡ ንህቦ ኣለና። ስለዚ ካልእ መገዲ ደኣ ክደሊ እምበር ድሙስ ኣየብልን እየ ኢሎም፣ ብንጭዋ ምብላዕ ይሕሸና ካብ ንጎረቤትና ሽግር ነምጽኣሉ ኢሎም። ዘረባ እዚ ናይ ብቤተሰብ ኮይኑ፣ ብኣንስቲ ኮይኑ፣ ብቆልዑት ኮይኑ ይበጽሕ ኣብቶም ጎረቤት። ከምዚ እኮ እዩ ተባሂሉ፣ ኣንታ እዚ ክንደይ ሓልዩ። ደቂ ሃይማኖቶም እንከለና ብንጭዋ ገይሮም ከውርሩና ዘይደልዩ፣ ብተመንን ብገበልን ገይሮም ክቐትሉና እኳ እዩ ዝግባእ እነበረ። ከመይ እዩ እምበኣር ክንቀርብ ናብኦም ኢሉ ድሕሪ ክንደይ እቲ ሰብ ቀሪቡ ምስ ረኣየ ዕልሞምን ኣደቦምን ስነ ስርዓቶምን፣ ካብ ረሱል ተቐድሐ ጠባይ ምስ ወሰዱ ኣስሊሙ ይበሃል። ከምዝን ወዲ ከምዝን ንሕና ቅድሚ ንዑ ኣንቱም ዘየስላም ኢልካ ምስባኽ፣ ምምሃዝ ኩሉ እስላማይ ተኣሪሙ እንተትኸውን ኣብ ነብሱ እንታዋይ እዩ እዚ ክበሃል እንከሎ ኣስላማይ እዩ ምስ ተባሃለ። እንታዋይ እዩ እዚ ዝቑልሕ ዝምልሕ ዘይብል ክኸይድ ከሎ ኣስላማይ እዩ። እንታዋይ እዩ እዚ ዓቂኑ ጽቡቕ ገይሩ መቲሩ ዝሸይጥ፣ ስፍሩ ጽቡቕ፣ ሚዛኑ ጽቡቕ ኣስላማይ እዩ። እንታዋይ እዩ እዚ ዘይሕሱ፣ እንታዋይ እዩ እዚ ደደፋር ዘይፈልጦ ዝወሓስ፣ ነብሲ ከድሕን ክብል፣ እንታዋይ እዩ እዚ እከለ ጣዕሞ ካባይ ኢሉ ነብሱ ድሕሪት ዝገብራ ምስ ተባሃለ ኣስላማይ፣ ከምኡ እንድዩ እቲ ክታቦም፣ ከምኡ እንድዩ እቲ መምርሒኦም ምስ ተባሃለ ምስ ሰበኸ ነይሩ። ካልኣይ፣ ልክዕ ዝበልካዮ ቀሰርና፣ ያኒ ከነተሓላልፎ ብክቱብ ይኹን እንታይ እዩ እዚ ቁርኣን፣ መሰለን ኣባና ንበሎ ሕጂ ንሕና ኣብ ሃገርና እቲ ትግርኛ ብዓረብ ትግርኛ ዘይክእል ሰብ ጥራሕ ትግርኛ እዩ ዝፈልጥ፣ ካልእ ቋንቋ ኣይፈልጥን እዩ። እቲ ቁርኣን ብዓረብ እዩ ዘሎ። ከመይ ጌርና ምእንቲ እዞም ኣሕዋትና ትግርኛ ዝዛረቡ ንኽርድኦምሲ ክንገብር ኢልና እውን ኣይተጻዓረን። ዓርኪ ዘይብሉ፣ ሓው ዘይብሉ፣ ደቂ ዓዲ ኮና ምስዞም ኣሕዋትና ዋላ ሓንቲ የብልናን። ኣብ ካልእ ንዛተይ ንማኸር ናይ ዱንያና ዓርከይ እከለ እንታይ ያውም እቲ ኣስላማይ ዓርኪ ክርስትያን ዘለዎ ነቲ ክርስትያን ዝያዳ ዝፈትዎ ዓርኪ ካብቶም ኣስላም ኣዕሩኽቱ ጸብለል ኣቢሉ ኣለና። ከምኡ ድማ እቶም ክርስትያን ኣሕዋትና ነቲ እስላማይ ዓርኮም ካብቶም ኣሕዋቶም ክርስትያን ዝበልጽዎም ኣለዉ። ሱነቱላህ ፊል ሓያ፣ እዚ ኣብ ረቢ ከምኡ ገይሩ ዝፈጠሮ እዩ። እቲ ፍቕርን ዕርክነትን ምሕዝነትን ነነፍሲ ንደለያ ትፈቱን ጽቡቕ ዝገበረላ። العبد، الإنسان عبيد الإحسان። እዚ ስለ ዝኾነ ነዞም ኣሕዋትና ከምዚ ኢልና ንሕና ዘይምሕሳብና ብሓቂ፣ أيها السائل፣ ጌጋ ብዙሕ ተገይሩ። ግዳ እቲ ዝበልኩኻ ካብ ከምዚ ኢልና ቀሪብና ክንብል እቲ ወቕቲ እውን ኣይቃርብን ይኸውን። ላኪን ዳዕዋ እንድያ እዚኣ። ዳዕዋ ረሱል ሰለላሁ ዐለይሂ ወሰለም ሓወቦታቶም ኣይንደልየካን እንዳበሎም ከሎ ንዑ ደኣ ቅረቡኑ እንዳበሉ፣ ንኻልኦት ሓዲጎም፣ ነዚኦም ዶ ክጓሲ እንዳበሉ ስጋዕ ክቐትልዎም ዝደልዩ እዮም ሪሳላ ዘሕለፉ። ኣብዚ ድማ ብጠባይ ጌርካ ادع إلى سبيل ربك بالحكمة والموعظة الحسنة፣ ናብ ረቢ ንዑ ንክትብል ከለኻ ብስነ ስርዓት ጌርካ፣ ብኣደብ ጌርካ፣ ብስብከት መልክዕካ ዝሕልወልካ ጌርካ፣ ነቲ ትደልዮ ዘለኻ እውን ጉድለት ከየርኣኻ ከም ዘለዎ እቲ ንሱ ዝግዝኦ ዘሎ፣ እቲ ናትካ ጥራሕ ጽፍነት ኣርኢኻ ነቲ እውን ዝድግፎ እስልምና ረኣዩ ሹፍ ብዳት፣ ነዘን ኣርባዕቲአን ክታብቲ ይኣምንን እዩ። ኣርባዕቲአን ክታብቲ መን ማለት እየን? ዘቡር፣ እንጂል፣ ተውራት፣ ፉርቃን። እንጂል ናብ ሰይድና ዒሳ ዝወረደ መጨረስታ እዩ። ተውራት ንሰይድና ሙሳ ዝወረደ እዩ። ዘቡር ንሰይድና ዳውድ ዝወረደ እዩ። ጠቕላሊኡ ንዕኡ ኣርባዕቲኡ ጠርኒፉ ዘብል ድማ ናብ ረሱሉላህ ሰለላሁ ዐለይሂ ወሰለም ዝወረደ ብኢድና ዘሎ ቁርኣን እዩ። وشرعه لكل شرع ناسخ። ومع ذلك፣ ንዕኡ እንዳኽበርካ፣ ንዕኡ እንዳ ናይ ረቢ እዩ እዚ ቃል እዚ፣ ኢድ ወዲ ሰብ እኳ ሓሊፍዎ እንተ ገለ መለ መንጎ እንተኣተዎ፣ እዚ ሓቂ ከምዚ እዩ ኢልካ ብጽቡቕ ኣዘራርባ ጌርካ ንኽትሰብክ